ኣህጉራዊ ዜና። ኣብ ኖርወይ ዝነብሩ ኤርትራውያን፣ ይቕሬታ፣ ኢትዮጵያውያን ተወለድቲ ኦሮሞ ስርዓት ወያነ ብጉልባብ ምስፋሕ ከተማ ኣዲስ ኣበባ መሬት ሓረስቶት ኦሮሞ ንምምንዛዕ ዘውፅኦ መደብ ብሰላማዊ መገዲ ተቃውሞኦም ኣብ ልዕሊ ዘስምዑ ዝነበሩ ተምሃሮ ንዝወስዶ ናይ ቅትለት ስጉምቲ ኮኒኖም። ሰልፈኛታት ንዓሌታዊ ኣካይዳ ስርዓት ወያነ ብቐንዱ ድማ ብዝተፈላለየ ምኽንያት ኣብ ልዕሊ ህዝቢ ኦሮሞ ንዘካየዶ ግፍዕታትን ዝፍጽሞ ዝምታን ዘለዎም ተቃውሞ ብምግላጽ እቲ ስርዓት ብምጽጻይ ዓሌት ክኽሰስ ጸዊዖም። ንሳቶም ኣስዒቦም እቲ መሬት ክልል ኦሮምያ ናይ ምምንዛዕ መደብ ታሪኽን ባህልን ህዝቢ ኦሮሞ ንምሕካኽን ከም ህዝቢ ካብ መሬቱ ንምምዝባልን ንምጽናቱን ዝዓለመ እከይ መደብ ምዃኑ ብምምልካት ማሕበረሰብ ዓለም ክኹንኖን ደው ከብሎን ጸዊዖም። እቶም ስርዓት ወያነ ከተማ ኣዲስ ኣበባ ንምስፋሕ ብዝብል ጉልባብ ብዓሰርታት ኣሽሓት ዝቑጸር ህዝቢ ኦሮሞ ብምግዓዝ መሬቱ ንምምንዛዕ ንዘውፅኦ ውጥን ዝተቃወሙ ተምሃሮ ኣብ ጅማ፣ ሃራማያ፣ ኣምቦ፣ ወለጋ፣ ቡሌ ሆራ፣ ማዳ ዋላቡ፣ ሜቱ፣ ኣዳማ፣ ድሬዳዋን ካልኦት ከተማታትን ከባቢታትን ሰላማዊ ሰልፊ ኣብ ዘካየድሉ ዝነበሩ እዋን ሓይልታት ጸጥታ ስርዓት ወያነ ኣብ ልዕሊኦም ብዝኸፈትዎ ተኹሲ ዓሰርተታት ከም ዝተቐትሉን ዕጽፍታቶም ከም ዝቖሰሉን ማዕከናት ዜና ዓለም የቃልሓ ኣለዋ። ቅትለት ናይቶም ንጹሃት ተምሃሮ ኣብ ሓያሎ ከባቢታት ሓያል ቁጥዐ ስለ ዝፈጠረ ብርቱዕ ናዕቢ ከም ዘስዓበ፣ ከም ውጽኢቱ ድማ ኣብ ከተማ ኣምቦ ጥራይ ሓያሎ ትካላትን መካይንን ክዓኑ እንከሎ ንህይወቶም ዝሰግኡ ነበርቲ ኣብ ኣብያተ ክርስቲያንን መሳጊድን ክዕቀቡ ከም ዝተራእዩ ተገሊጹ።